ዝኸበርኩም ሰማዕትና፣ ንፈነወና ክትከታተሉ ብኽብሪ ንዕድመኩም። ሰላም ጥዕና ይሃበለይ ዝኸበርኩም ሰማዕትና፣ ዕለታዊ ምድላዋት ቢቢሲ ትግርኛ ሕጂ ጀሚሩ። ቀዳማይ ሚኒስትር ኣብይ ኣሕመድ ዝመርሖ ጉጅለ ኣስመራ ኣትዩ ብዝብል ክንጅምር ኢና። ኣብ ክልል ኣምሓራ ከም ዝተማረኸ ኣብ ማሕበራዊ መራኸቢታት ብሰፊሕ ዝተነግረሉ ኤርትራዊ መንእሰይ። መሓሪ ምሳይ ኣሎ ብዚጋ ወረቐት እዚኣ ከዓ ንዒ ኣምፅለይ ኢልና ብDHL ባዕለይ ኣምፅአሉ ብኢደይ ከዓ ሂበዮ ንማልሞ ዝበሃል ዓዲ ሰዲደሉ ካምቢ። ኣብ መዓስከር ስደተኛታት ሱዳን ንህይወት ብተስፋ ዝደፍእ ተጻዋታይ ክራር መንእሰይ ዛንትኡ ኣካፊሉና ኣሎ። ኣዶን ወድን ክፈላለዩ ይርኤ። ንወዳስ በፍንጫ ከይፈተወት ማለት እዩ፣ ናነበዐ ዘዕንዝዕ። ትካል ዶብ ኣልቦ ሓካይም ሰራሕተኛታቱ ኣብ ትግራይ ሰላማውያን ሰባት ክቕተሉ ከም ዝረኣዩ ገሊጹ ዝብልን ካልእን ኣለና። ሰናይ ምክትታል። ቀዳማይ ሚኒስትር ኣብይ ኣሕመድ ወግዓዊ ምብጻሕ ንምክያድ ሎሚ ኣስመራ ከም ዝኣተወ ተሓቢሩ። ሚኒስትሪ ዜና ኣቶ የማነ ገብረ መስቀል ብትዊተር ኣብ ዝዘርግሖ ጽሑፍ፣ እቲ ቀዳማይ ሚኒስትር ዝመርሖ ጉጅለ ልኡኽ ናብ ኣስመራ ምስ ኣተወ ብፕሬዚደንት ኢሳያስ ኣፈወርቂ ኣቀባብላ ከም ዝተገበረሉ ገሊጹ። ካሕሳይ ተወልደ ብርሃን ተወሳኺ ኣለዎ። ቀዳማይ ሚኒስተር ኢትዮጵያ ዶክተር ኣብይ ኣሕመድ ናይ ክልተ መዓልቲ ወግዓዊ ምብጻሕ ንምክያድ ሎሚ ድሕሪ ቀትሪ ኣስመራ ክኣቱ እንከሎ፣ ክልቲኦም መራሕቲ ኣብ ዙርያ ክልተኣውን ዞባውን ጉዳያት ከም ዝዝትዩ ተገሊጹ። ምስቲ ቀዳማይ ሚኒስተር፣ ሚኒስተር ምክልኻል ኢትዮጵያ ዶክተር ቀንኣያ ዲታ፣ ሚኒስተር ምህዞን ቴክኖሎጂን ዶክተር ኣብርሃም ዝርከብዎ ጉጅለ ኣስመራ ምጋሹ ተፈሊጡ ኣሎ። መንግስቲ ፌደራል ቅድሚ ሓሙሽተ ኣዋርሕ ሓይልታት ትግራይ ኣብ ልዕሊ ሰራዊት ሰሜን እዚ መጥቃዕቲ ከም ዘብጽሑ ብምግላጽ፣ ኣብ ትግራይ ወተሃደራዊ ስጉምቲ ክወስድ ምስ ጀመረ፣ ሰራዊት ኤርትራ ኣብቲ ኲናት ተሳትፎ ኣለዎ ተባሂሉ ብተደጋጋሚ ክለዓል ከም ዝጸንሐ ይፍለጥ። መንግስታት ክልቲኤን ሃገራት ነዚ ክነጽግኦ እኳ እንተጸንሓ፣ ቀዳማይ ሚኒስተር ኣብይ ኣሕመድ ብዛዕባ እቲ ኣብ ክልል ትግራይ ተወሊዑ ዘሎ ግጭት ኣመልኪቱ ብሰሉስ ንፓርላማ ሃገሩ ኣብ ዝሃቦ መግለጺ፣ ሰራዊት ኤርትራ ኣብ ከባቢ ዶብ ክልቲኤን ሃገራት ዝርከቡ ቦታታት ተቖጻጺሩ ከም ዝርከብ ተኣሚኑ። ኮሚሽን ሰብኣዊ መሰላት ኢትዮጵያ ድሒሩ ኣብ ዘውጽኦ ኣፈናዊ ጸብጻብ፣ ኣብ ዝሓለፈ ወርሒ ሕዳር ወተሃደራት ኤርትራ ኣብ ትግራይ ከተማ ኣክሱም ልዕሊ 100 ሰላማውያን ሰባት ከም ዝቐተሉን እዚ ድማ ገበን ኲናት ክኸውን ከም ዝኽእልን ገሊጹ። ሚኒስተር ዜና ኤርትራ ሎሚ ብትዊተር ኣብ ዝሃቦ ምላሽ፣ እቲ ብኮሚሽን ሰብኣዊ መሰላት ኢትዮጵያ ዝወጸ ጸብጻብ ዘይቅኑዕ ውንጀላ ምዃኑ ብምግላጽ መስደመም እዩ ኢልዎ። ቀዳማይ ሚኒስተር ኣብይ ኣሕመድ ብወተሃደራት ኤርትራ ተፈጺሙ ብዛዕባ ዝበሃል ገበናት ኣመልኪቱ ኣብ ዝሃቦ ምላሽ፣ ላዕለዎት ሓለፍቲ ስራሕ መንግስታት ክልቲኤን ሃገራት ዘሳተፉ ዘተታት ክካየዱ ምጽንሖም ሓቢሩ። ቅድሚ እቲ ኣብ ትግራይ ተወሊዑ ዘሎ ግጭት ናይ መወዳእታ ምብጻሕ ዝገበረ ፕሬዚደንት ኢሳያስ ኮይኑ፣ ኣብ ደቡባዊ ክፋል እታ ሃገር ኣብ ዝርከቡ ከባቢታት ዑደት ከም ዝገበረ ይዝከር። እንተኾነ፣ እቲ ኲናት ምስ ተጀመረ መጥቃዕቲ በጺሕዎም ናብ ኤርትራ ዝሰገሩ ወተሃደራት ኢትዮጵያ ንምርኣይን ንምዕጣቕን ምስ ወተሃደራዊ ጀነራላት ናብ ኤርትራ ከይዱ ከም ዝነበረ ቀዳማይ ሚኒስተር ኣብይ ኣሕመድ ንኣባላት ባይቶ ሃገሩ ከም ዝተዛረበ ዝዝከር እዩ። ትካል ገባሪ ሰናይ ዶብ ኣልቦ ሓካይም፣ MSF፣ ኣብ ትግራይ ዝሰርሑ ሰራሕተኛታቱ ብሰሉስ ኣርባዕተ ሰላማውያን ሰባት ብወተሃደራት ኢትዮጵያ ክቕተሉ ከም ዝረኣዩ ገሊጹ። ካብዚ ብምብጋስ ኣብቲ ዝቕጽል ዘሎ ጎንጺ ድሕነት ሰላማውያን ሰባት ክሕሎ ኣተሓሳሲቡ። እቲ ትካል ሎሚ ኣብ ዘውጽኦ መግለጺ፣ እቲ ቅትለት ካብ መቐለ ናብ ዓዲግራት ኣብ ዝወስድ መገዲ ከም ዝተፈጸመ ብምግላጽ፣ ነዚ ሰራሕተኛታቱ ብዓይኒ ከም ዘረጋገጹ ሓቢሩ። እቶም ወተሃደራት ኣብ ኣውቶቡስ ንዝነበሩ ተጓዓዝቲ ክወርዱ ኣገዲዶሞም። እቶም ደቂ ተባዕትዮ ካብተን ደቂ ኣንስትዮ ተፈልዮም፣ ሽዑ ንሽዑ እቶም ደቂ ተባዕትዮ ተቐቲሎም ይብል። ሓላፊት ኮሚኒኬሽንን ምትእኽኻብ ገንዘብን MSF ምብራቕ ኣፍሪቃ ሶፊ ማዴን ብኢሜይል ንቢቢሲ ኣብ ዝሃበቶ መልሲ እውን ነዚ ኣረጋጊጻ። እዚ እቶም ኣባላትና ዝረኣይዎ ጥራሕ እዩ እምበር ካልኦት ዘይተረኣዩ እውን ክህልዉ ይኽእሉ እዮም። እቶም ብጥይት ዝተቐትሉ ሰባት ወተሃደራዊ ክዳን ዘይተኸደኑን ኣብ መጓዓዝያ ህዝቢ ዝነበሩን እዮም። ስለ ዝኾነ ድማ ምስ ዝኾነ ጉጅለ ርክብ ዘለዎም እዮም ክንብል ኣይንኽእልን ኢና ኢላ። ብተወሳኺ ካልእ ዕጡቕ ጉጅለ ኣብ ልዕሊ ወተሃደራዊ መኪና መጥቃዕቲ ፈጺሙ ወተሃደራት ቆሲሎምን ተቐቲሎምን፣ እተን ወተሃደራዊ መካይን እውን ተቓጺለን ክብል እቲ ትካል ኣብ ዘውጽኦ መግለጺ ጠቒሱ ኣሎ። ብሰሉስ ቀዳማይ ሚኒስቴር ኣብይ ኣሕመድ ንኣባላት ባይቶ ኣብ ዝሃቦ መብርሂ፣ ኣብ ትግራይ ገበን ዝፈጸሙ ወተሃደራት ተሓተትቲ ክኾኑ እዮም ምባሉ ይፍለጥ። ኣብ ወርሒ ሕዳር ሓይልታት ትግራይ ኣብ ልዕሊ ሰራዊት ሰሜን እዝ መጥቃዕቲ ፈጺሞም ብዝብል መንግስቲ ፌደራል ኣብ ትግራይ ወተሃደራዊ ስጉምቲ ክወስድ ከም ዝጀመረ ይዝከር። ብምኽንያት እቲ ዝቕጽል ዘሎ ኲናት ብዓቢኡ ብዓሰርተታት ኣሽሓት ዝቑጸሩ ዜጋታት ናብ ጎረቤት ሃገር ሱዳን ክስደዱ እንከለዉ፣ ቁጽሮም ብወግዒ ዘይተፈልጠ እውን ከም ዝተቐትሉ ይግመት። ትካል ዶብ ኣልቦ ሓካይም ኣብ ትግራይ ብዛዕባ ዘሎ ሰብኣዊ ኩነታት ኣዝዩ ተሻቒሉ ከም ዘሎ ትገልጽ ሓላፊት ኮሚኒኬሽንን ምትእኽኻብ ገንዘብን MSF ምብራቕ ኣፍሪቃ ሶፊ ማዴን፣ ካብ ወርሒ መጋቢት ኣትሒዙ ብኣማኢት ኣሽሓት ዝቑጸሩ ዜጋታት ካብ ምዕራብ ትግራይ ይመዛበሉ ምህላዎም ሓቢራ። BBC ብዛዕባ እቲ ተፈጺሙ ዝተባህለ ቅትለት ሰላማውያን ሰባት ካብ ግዝያዊ ምምሕዳር ትግራይን ቤት ጽሕፈት ጸጥታ እቲ ክልልን ተወሳኺ መብርሂ ንምርካብ ዝገበሮ ፈተነ ኣይሰመረን። ኣብዚ ቅንያት ኣብ ክልል ኣምሓራ ከባቢ ወሎ ኣብ ዝተኻየደ ኲናት ዝተማረኸ ኤርትራዊ ወተሃደር እዩ ብዝብል ናይ ሓደ መሓሪ ተስፋይ ዝተባህለ ኤርትራዊ ሃገራዊ ኣገልግሎት ምፍጻሙ ንምርግጋጽ ዝተዋህቦ ሰነድ ኣብ ማሕበራዊ መራኸቢታት ብምዝርጋሓ ብዙሓት ሰባት ክቀባበልዋ ተራእዮም። ኣብ ማሕበራዊ መራኸቢታት ዝነጥፉ ፍሉጣት ሰባትን ብዙሓት ሰዓቢ ዘለዎም ተጠቀምቲ ትዊተርን ፌስቡክን እውን ብተመሳሳሊ ነቲ ስእሊ ከም መርትዖ ብምቕራብ ሰራዊት ኤርትራ ኣብ ትግራይ ጥራይ ዘይኮነ ኣብ ካልእ ክፋላት ኢትዮጵያ እውን ወፊሩ ኣሎ ብምባል ንጎስጓስ ክጥቀሙሉ ተራእዮም። ገለ ነቲ ስእሉ ዝተዘርግሐ ውልቀ ሰብ ዝፈልጡ ሰባት ከኣ ነዚ ሰብ ንፈልጦ ኢና፣ ኣብ ኣውሮጳ እዩ ዘሎ ዝብል ምጉት ከቕርቡ ጀሚሮም። ንመሓሪ ተስፋይ ብዛዕባ እቲ ኣብ ማሕበራዊ ሚድያ ብዛዕባኡ ተዘርጊሑ ዘሎ ዜና ዝፈልጦ ነገር እንተልዩ ኣብ ዝተወከስናሉ፣ እቲ ስእሊ ካብ ናቱ ፌስቡክ ከም ዝተወስደ ብምሕባር ብዙሕ ክዛረብ ከም ዘይደሊ ነጊርና። መሳርሕትና ሃብቶም ወልደዮሃንስ ዓባይ ሓፍቲ መሓሪ ንዝኾነት ነባሪት ሽወደን ወይዘሮ መኣዛ ተስፋይ ኣዘራሪብዋ ኣሎ። መሓሪ ዝሓወይ የቐንየለይ ከምዚ ዕድል ምሃብካ። መሓሪ ምሳይ ኣሎ ኣብዚ ኦኮልቦ ዝበሃል ዓዲ ብሽወደን ኣብ ያቭለቦሪ። እዛ ንብረቱ እዛ ወረቐቱ እዚኣ ከዓ ናይ ዜግነቱ ብሽረ ምስ ኣተወ ስለ ዘሕደግዎ እዚኣ ናይ ኣገልግሎት ኣምፅለይ ኢልኒ ሓቢርኒ። ኣነ ከዓ ንስድራይ ደዊለ ባዕለይ ብDHL ብ1000 ናቕፋ ምስ ናይ ደቁ ገይረ ባዕለይ ኣምፅአሉ ብኢደይ ከዓ ሂበዮ ንማልሞ ዝበሃል ዓዲ ሰዲደሉ ብካምቢ። እዚ ዜና እዚ ዝተሰምዐ ዜና ኣብ ማሕበራዊ ሚድያ ምስ ተዘርግሐ ከም ሓፍቱ እንታይ ተሰሚዕኪ ወይ ኣብ ስድራ ዝኾነ ምስንባድ ፈጢሩ ዶ ቁሩብ? ተሰማዓኒ የለን። ንምንታይ ሓቂ ስለ ዘይብሉ እዚ ጸለመታት እዚ ግን ነቲ ህዝቢ ብሓቂ እንተተኻታዕካሉ ደኣ እምበር ሓወይ ምሳይ ኣሎ እንዳረኣኽዎ ብህይወት ኣሎ ሓወይ። እታ ወረቐት ካብ ኢድና ስለ ዘላ ባዕሉ ካብ ፌስቡክ የእትይዋ ካብ ፌስቡክ ኣውፅኤማ ስለ ዝኾነት እንታይ እሞ ክስምዓኒ ምሳይ እንድዩ ዘሎ። እቲ ብማዕዶ ኮይኑ ዝሰምዕ ጥቓኺ ከም ዘሎ ዘይፈልጥ ካብ ቤተሰብ ካብ ስድራ ካብ ፈለጥቱ ሰንቢዶም ናባኺ ወይ ናብኡ ዝደወሉ ነይሮም ዶ? ዋላ ካብ ኣሜሪካ ካብ ካናዳ ካብ ጀርመን ካብ ኣውስትራልያ ካበይ እሞ ክብለካ እየ ምሉእ ለይቲ ኮፍ ኢልና ሓዲርና። ያ እሞ ስለዚ በዚ ኣጋጣሚ ንተኸታተልቲ ናይ BBC መሓሪ ተስፋይ እዚ ኣብ ፌስቡክ ተዘርጊሑ ዘሎ ስእሉ ምሩኽ ተባሂሉ ተቓሊሑ ዘሎ ኖ ኣይኮነን ሓወይ፣ እዚ ሓወይ እዚ ስእሉ ተለጢፉ ዘሎ ኣብ ምሳይ ኣብ ስዊድን እዩ ዝቕመጥ ዘሎ ኢልኪ ክትምስክሪ ትኽእሊ። ሓወይ እዩ ማዕረይ ኣብዚ ኣሎ ምሳይ ሓወይ እዩ ኣብ ሽወደን ከኣ ኣሎ። ተረዲኤ። ሓደ ኣቦና ሓደ ኣዴና። ጽቡቕ። መዓስ ኣትዩ ናብ ስዊድን? መዓስ እዩ ካብ ኤርትራ ወፂኡ? መዓስ እዩ ናብ ስደት ኣምሪሑ መሓሪ? 6 ዓመቱ ከባቢ ኣለዎ። ስለዚ ኣብ 2015 ኣቢሉስ ናባኺ መፅዩ ማለት እዩ። በቃ በቃ። ኣሎ ከዓ ብህይወት ኣሎ። እዚ ደቁ ኢትዮጵያ ኣለዉ። ኦኬ። ሕማቕ እዩ ግን ንቤተሰብ ኩሉ ሕማቕ እዩ፣ ኩሉ ተሸጊሩ። ኣነ ግን ኣይተሸገርኩን ይሪኦ ስለ ዘለኹ። ሕዚ ድማ ሓፀርቲ ዜናታት እዚ ዕለት ከስምዓኩም። ኣብ ኢትዮጵያ ካብ ሰለስተ ሰባት እቲ ሓደ ብኮሮና ቫይረስ ተለኺፉ ክኸውን ከም ዝኽእል ትካል ሕብረተሰብ ጥዕና እታ ሃገር ገሊጹ። ዝርግሐ እቲ ለበዳ ኣብታ ሃገር ኣብ ኣስጋኢ ደረጃ በጺሑ ከም ዘሎ እዩ እቲ ትካል ዝሕብር። ኣብ ኢትዮጵያ ብጽኑዕ ንዝሓመሙ ሰባት ዝሕግዙ ኩሎም መተንፈሲ መሽናት ብሕሙማት ከም ዝተታሕዙን ሕጽረት ኦክስጅን ከም ዘጋጠመን ሚኒስትሪ ጥዕና እታ ሃገር ኣብ ዝሓለፈ ሰሙን ምሕባሩ ዝዝከር እዩ። ኮሚሽነር ሰብኣዊ መሰላት ሕቡራት ሃገራትን ኮሚሽን ሰብኣዊ መሰላት ኢትዮጵያን ኣብ ትግራይ ኣብ ኲናት ዝሳተፉ ብዘለዉ ወገናት ተፈጺሙ ዝበሃል ግህሰት ሰብኣዊ መሰል ብሓባር ክምርምሩ ተሰማሚዖም። ክልቲኦም ትካላት በቲ ዝወጽእ ዘሎ ጸብጻባት ሕሉፍ ግህሰት መሰላትን ኣብ ሲቪላውያን ዘለዎ ጽልዋን ብምግላጽ ነጻ ምርመራ ኣድላዪ ምዃኑ ኣስሚሮም። መገዲ ኣየር ኬንያ ኣብ ታሪኩ እቲ ዝዓበየ ኪሳራ ከም ዘጋጠሞ ተገሊጹ። እቲ መገዲ ኣየር ወላ እኳ ንብዙሕ ዓመታት ኣብ ክሳራ ዝጸንሐ እንተኾነ፣ ኣብ ዝሓለፈ ዓመት 2020 ዘጋጠሞ ናይ 332 ሚልዮን ዶላር ክሳራ ግና እቲ ዝለዓለ እዩ ተባሂሉ። ምኽንያት እቲ ዝተገለጸ ውድቀት ዝኾነ ለበዳ ኮሮና ቫይረስ ቁጽሪ ተሳፈርቲ ብ65.7 ሚእታዊት ከም ዝቕንስ ገይርዎ እዩ። ሓዱሽ መንግስቲ ሓድነት ሊብያ ኩሎም ናይ ወጻኢ ሓይልታት ብቕልጡፍ ካብታ ሃገር ክወጹ ጸዊዑ። ኣብቲ ድሕሪ ምእላይ ኮሎኔል ሙዓመር ጋዳፊ ኣብ 2011 ዝተወልዐ ኲናት ሓድሕድ ብኣሽሓት ዝቑጸሩ ሰባት ኣብ ጎኒ ክልቲኡ ወገናት ተሰሊፎም ጸኒሖም እዮም። ሰሜን ኮርያ ክልተ ባላስቲክ ሚሳኤል ናብ ባሕሪ ጃፓን ተኩሳ ክብላ ኣሜሪካን ጃፓንን ሓቢረን። እዚ ፈተነ ፕሬዚደንት ጆ ባይደን ናብ ስልጣን ካብ ዝመጽእ ንመጀመርታ ግዜ ዘጋጥም ዘሎ ክስተት እዩ። ባላስቲክ ሚሳኤል ሓደ ካብቶም ኣስጋኢ ኣጽዋራት ኮይኖም ሰሜን ኮርያ ኣቐዲማ ዝኾነ ፈተነ ባላስቲክ ሚሳኤል ከይትገብር ብሕቡራት ሃገራት ተኣጊዳ ነይራ። ብሰንኪ እቲ 4 ሕዳር 2020 ኣብ ትግራይ ዝተወልዐ ኲናት ልዕሊ 60,000 ኢትዮጵያውያን መንበሪኦም ገዲፎም ናብ ጎረቤት ሃገር ሱዳን ዝተሰደዱ እንትኾን ካልኦት ብኣማኢት ኣሽሓት ዝቑጸሩ ሰባት ኣብ ውሽጢ ትግራይ ተመዛቢሎም እዮም። በቲ ኲናት ብዙሓት ሰባት ከም ዝሞቱን ሓያሎ ስድራ ቤታት ከም ዝተፈላለዩን ይንገር። ኣብ ከተማ ሑመራ ጸጉሪ ብምስትኽኻል ዝናበር ዝነበረ መንእሰይ ክብሮም ዘሙ ሙዚቀኛ ናይ ምዃን ሕልሚ ነይርዎ። ኮይኑ ግና ብሰንኪ እቲ ሃንደበት ዝተወልዐ ናዕቢ ከም ካልኦት ስደተኛታት ነብሱ ከድሕን ናብ ጎረቤት ሃገር ሱዳን ተሰዲዱ ነብሱ ኣብ መዓስከር ስደተኛታት ረኺብዋ። ሓደ መዓልቲ ሰላም ወሪዱ ናይ ኩሉ ሻብ ሕልሙ ከሳኽዕ ተስፋ ከም ዝገብር ኣብቲ መዓስከር ምብጻሕ ንዝገበሩ ጋዜጠኛታት ቢቢሲ ዝተዛረቦም ክብሮም ዘሙ ከም ሰብ ምሰተዛርቦን ሓዘኑን ሃንቀውትኡን ምስ ዝገልጸላን ክራሩ ናብራ ስደት ይደፍእ ኣሎ። ኣብዚ መፅአ እውንስ ዕረፍቲ ክህበኒ ኣይከኣለን። ሓጎሰይን ሓዘነይን ዝገልፀሉ መንገዲ እውን ኣይረኸብኩን። ያው መጀመርያ ክመፅእ ከለኹ ገዲፈ እየ መፅአ ነይረ። ካብኡ ዝመፅእ ሰብ ሕማቕ ኣብ ውጥጥር ዝነበረ ሰብ ስልኪ ደዊለ፣ በጃኻ ተማልእለይ ኢለዮ፣ ሰብ እዩ ተማሊእለይ። ናብ ሱዳን ሕዚ ሰብ ሒዙለይ መፅኡ እየ። ክሳብ መወዳእታ ዕቤት ክርኢ ዓይነይ ኣለኹ እየ ምሳኺ ትግራይ። ክሳብ መወዳእታ ዕቤት ክርኢ ዓይነይ ኣለኹ እየ ትግራይ ዓደይ። ኣይርስዐክን። ያው ተዋጋእና ከም ካልኣይ ሰብ ኮይና ተዋጋእና። ያው ካብ ሰብ ንላዕሊ ትመርፀላ ሰዓት ኣሎ። ደስ ዝብለካ በቃ ናይ ውሽጥኻ ስኢልካ ትብለሉ። ኣብ ሽረ ልምድ እያ። ያው ፀጉሪ ቤት ሞያ ነይርኒ። ፀጉሪ ቤት እናሰራሕኹ፣ ማናጅመንት እውን ይመሃር ነይረ። ኣብ ጎኒ ስራሕ ክዝሕል ከሎ ይውዓ ነይረ። ከም ዋዛ ይሕዛ ነይረ። ካብኡ ዝረኣዩኒ ሰባት ገለ ድምፂ ይፍትን ስለ ነበርኩ፣ እቲ ክራርስ ኣብኡ ከይድካ ትመሃሮስ ንምንታይስ ብድምፅኻስ ምሳና ባንድ ዘይትሰርሕ ኢሎም ሰብ ይብሉኒ። በቃ እሺ ፅቡቕ ኢለ ናብኡ ምስ ከድኩ፣ ኣብኡ በቃ ከምዚ ንቤተ ክርስቲያን እንተኸይድካ ኩሉ ሓሳብካ ምስ እግዚኣብሄር ርክብካ ትገብር፣ ንጥበብ እውን ኣጥቢቐ ሒዘዮ። ያው እንተረኣኽዎ እታ ጉዳይ ደፊኣ፣ ንፁህ ሰብ እውን ክመውት ይርኢ ኣለኹ። ደው ክብል ኣይመረፅኩን፣ ንንየ እየ ከይደ። መጀመርያ ብእግረይ ንተከዘ ሓሊፍካ ማይ ኩሕሊ ሽምልዋ ዝበሃል ኣከባቢ መንገዲ ሰለስተ ኣርባዕተ መዓልቲ ብእግረይ እየ ከይደ። ካብኡ ከይደ ምስ ተኩናት ብኡ ሓይሉ ምስ ገበረ ተመሊሰ መፅአ ናብዚ ኣለኹ ማለት እዩ። ኣዶን ወድን ክፈላለዩ ይርኢ እየ። ንወዳስ በፍንጫ ከይፈተወት ማለት እዩ። ናነበዐ ዝዕንዝዕ ንሱ እውንስ ክበኪ ዓቕሚ የብሉን። ተዳኺሙ እዚ ኣፉ ቢሉ ደሪቑ ሲሉ በቃ ድኹም ምስ እዩ እናረኣየ ዝተፈላለዩሉ መንገዲ ነይሩ። ኣቢለኹ ናበይ ኣቱም ደቂ ዓደይ። ያው ኣነ ከም ግላዊ ናብራይ ማእኸላይ ዝኾነ ህይወት እዩ ነይርና። ብዙሕ ኣሸጋሪ ኣይኮንኩን፣ ኣብ ማእኸላይ ዝኾነ ህይወት። ግን እቲ ዝነበርክዎ ህይወት ይናፍቕ። ወለደይ ገለገለ ኩሉ ነገር ትናፍቕ። ወለደይ ኣነ ኣብዚ ይብሎምኒ። ያው ሽዑ ምስ ኣበልኩ ስልኮም እውን ኣይሰርሕን ዘሎ እስካብ ሕጂ። እንተሃልዮም ጸጋ ቅበል፣ እንተዘይሃልዮም ጸጋ ኢኻ ትቕበል። ከና ዘይብሉ እዋይ ነገር ኲናት፣ እንራኸበሉ ከይፈለና ሰዓት። ያው ኣነ ብሙዚቃ ደረጃ ኣብ ዝለዓለ ክበጽሕ እየ ደሊ ነይረ። ያው ብሙዚቃ ዝፈቱ እንትን እዩ በቃ። ከም መዝናነዪ ዘይኮነ ምስ ከም ስራሕ ገይረ እየ ክወስዶ ደሊ። መዝናነዪ ኣሎ፣ ሓንጎለይ ግዜ ሓወሰይ ገለገለ ወይ ከዓ ሓጎስ ጥራሕ ዘይኮነ ንኩሉ ባህለይ፣ ቋንቋይ፣ መንነተይ ገለገለ ሓጎስ በቃ ኩሉ ነገረይ በቃ ስራሐይ እዩ። ሰላም ከም ዝመጽእ ተስፋ ኣለኒ። ኣብ ተስፋ እውን ሕጂ እውን ተስፋ ቆረጽኩ። ቡቲ ኣብ ሓንጎለይ ሰኒደዮ ዝነበርኩ እንትን ብኡ እየ ዝቕጽል። ንድሌተይስ እዚ ኩነታት እዚ ይዓግተኒ። ተስፋ ኣለኒ። ሓቂ ሓይሽ ተስፋ ቆሪጸ ኣይፈልጥን። ተስፋ ኣለኒ። ምለስ እየ። ለዚያ ምስ ጽባሕስ ሓድሽ ነገር ከም ዘሎ እየ ዝኣምን። ክሓልፍ እዩ ዝውን ክሓልፍ እዩ፣ ክሓልፍ እዩ ዝውን ክሓልፍ እዩ። ክቡራት ሰማዕትና፣ ንሎሚ ምሸት ዝበልናዮ ምድላዋት ቢቢሲ ትግርኛ እዚኦም ነይሮም። ምስ ኣዳላዊ መደባት ካሕሳይ ተወልደብርሃን፣ ስቱድዮ ቴክኒሻን ሙባረክ ዓብደላ፣ ምሳኹም ዝጸናሕኩ ሃይሉ ሳህለ እየ። ጽባሕ ኣብ ተመሳሳሊ ሰዓት ብኻሊእ ትሕዝቶ የራኽበና። ልዋም ለይቲ።